Hello everyone, this is Habtab Language Academy. እዚ መደብ ትምህርቲ ቋንቋ እንግሊዝ ተዛረብ ትግርኛ እዩ። ሎሚ ንሓደ ጀማሪ በብደረጅኡ ካብቲ ዝተሓተ ደረጃ ቋንቋ እንግሊዝ ክመልኽን ክመሃር እንተኮይኑ እንታይ ክገብር ኣለዎ ዝብል ኣርእስቲ ኢና ክንምፅእ። ምክንያቱ ብዙሕ ግዜ ኣብዚ ናይ ኦንላይን ሓደ መምህር ንክልተ ተምሃሮ ወይ ሓደ መምህር ንሓደ ተምሃራይ ንህቦ ዘለና ትምህርቲ ናይ ዙም ትምህርቲ ምዃኑ እዩ። ቅድሚ ምምዝጋቦም ሰባት ብዛዕባ ትምህርቲ ክሓቱ ከለዉ ኣታሒዞም ዝሓትዋ ሓንቲ ሕቶ ኣላ። እሞ እዚ ናይ 3 ወርሒ ኮርስ ምስ ተምሃርኩ ፐርፌክት እንግሊሽ ክዛረብ ድየ? እዚኣ ቀፃሊ ትሕተ ሕቶ እያ። ናተይ መልሲ ኣይከኣልን እዩ። 3 ወርሒ ተማሂርካ ወይ 6 ወርሒ ኣብ ሓፂር ግዜ ፐርፌክት እንግሊሽ ዝበሃል ነገር የለን። ፐርፌክት ምዃን ነዊሕ ፕሮሰስ ዝወስድ እዩ። ንሕና ሓደ ኮርስ ንህብ፣ ሓደ ሰብ ካብ ሓደ ደረጃ ናብ ሓደ ደረጃ ንምስጋር እዩ። ጀማሪ እንተኮይኑ ክዛረብ ከም ዝኽእል፣ ምትእምማን ከም ዘጥሪ፣ ዋላ ብውሕዳት ቃላት ገይሩ ሓሳቡ ክገልፅ ከም ዝኽእል፣ ሓቲቱ ድላዩ ክረክብ ከም ዝኽእል ከም ዝረኣዮ ክንገብር መበገሲ ክንህቦ እዩ እቲ ዝወሃብ ትምህርቲ። ኩሉ ግዜ ትምህርቲ ቋንቋ ልክዕ ከም ቢልዲንግ፣ ከም ህንፃ እዩ። ከም ህንፃ ምህናፅ ወይ እውን ከም ሓደ 10 ደርቢ ዘለዎ ህንፃ ምድያብ ማለት እዩ። ሓደ ሰብ ስለ ዝተሃወኸ ኣብታ 10ይቲ ደርቢ ሓደ ኣገዳሲ ጉዳይ ስለ ዘለዎ ካብ ባይታ ነፊሩ ወይ ነጢሩ ኣብታ 10ይቲ ደርቢ ኣይድይብን እዩ። ኣብ 10ይ ክበፅሕ መጀመርያ ስቴፕስ እንዳሓለወ ናብ ቀዳማይ ደርቢ እዩ። ካብ ቀዳማይ ደርቢ ናብ ካልኣይ፣ ካብ ካልኣይ ናብ ሳልሳይ እንዳበለ ኣብ ገለ ደረጃ ኣብ ላዕለዋይ ደረጃ በፅሕ። ስለ ዝተሃወኸ ግን ነጢሩ ክድይብ ኣይክእልን እዩ። ቋንቋ ልክዕ ከምኡ እዩ። ወይ እውን ህንፃ ክህነፅ ከሎ ሓደ ንሃንፆ ዘለና ህንፃ 20 ደርቢ ኣብ ሓደ ወርሒ ክውዳእ ስለ ዘለና ቀዳማይ ካልኣይ ወይ መሰረት ገዲፍና ካብ ኣየር ካብ ሳልሳይ ክንሃንፅ ኣይንጅምር ኢና። መሰረት ንሃንፅ፣ እሱ ምስ ተወደአ ኣብ ልዕሊ መሰረት ቀዳማይ ደርቢ፣ ኣብ ልዕሊኡ ካልኣይ ደርቢ እንዳበለ ይኸይድ። ቋንቋ ልክዕ ከምኡ እዩ። እቲ መሰረት ከይሓዝካ ነጢርካ ድብፃሕ ፐርፌክሽን የለን። ፐርፌክት እንግሊሽ ስፒከር ክኸውን ድየ፣ ፍሉዌንት ክኸውን ድየ ዝበሃል ነገር ኣብ ሓፂር ግዜ የለን። እቲ ሓቂ ክንፈልጦ እንተኮይኑ ማለት እዩ። ስለዚ እንታይ ክግበር ዘለዎ? ሓደ ጀማሪ ካብ ታሕቲ ደረጃ፣ ብፍላይ ከዓ ካብ ዚሮ ቢግነር ዝበሃል፣ ብመሰረቱ ኣብቲ ኢንተርናሽናል ስታንዳርድ ሸውዓተ ሌቨልስ ኣሎ። ቢግነር፣ ኤለመንትሪ፣ ፕሪ ኢንተርሚዲየት፣ ኢንተርሚዲየት፣ ኣፐር ኢንተርሚዲየት፣ ኣድቫንስ ዝብል። ካብዚ ኣብ ታሕቲ ኣብ ቢግነር ከዓ ዚሮ ቢግነር ኣሎ፣ ወላ ፊደላት ዘይቆፀር እንተኮይኑ። ስለዚ ካብቲ ዝተሓተ ደረጃ ክጅምር እንተኮይኑ ከም ዝበልክዎ ስቴፕ ባይ ስቴፕ፣ ደረጃ ብደረጃ፣ ካብ ሓደ ደረጃ ናብ ሓደ ደረጃ፣ ካብታ ዘለዋ ናብታ ትቕፅል ደረጃ ሓደ ስጉምቲ ክድይብ እዩ ዝድለ ዘሎ። ስለዚ ካብታ ዘለኻያ ሓደ ስጉምቲ ምድያብ፣ ኣብ ዜሮ ዝፀንሐ ናብ ቀዳማይ ደረጃ ድይብ፣ ኣብ ቀዳማይ ደረጃ ዝፀንሐ ናብ ካልኣይ ደረጃ ድይብ። ስለዚ ስቴፕ ባይ ስቴፕ እዩ ቋንቋ ዝድየብ። በብግዜኡ ኸ ኣብ ገለ ደረጃ ኸ እቲ ዝድለ ምልከት ቋንቋ ይጥረ ማለት እዩ። ኣብ ሓፂር ግዜ፣ ኣብ ሓፂር እዋን፣ ኣብ ሓደ ኮርስ ፐርፌክት ላንጉጅ ስፒከር፣ ፍሉዌንት ላንጉጅ ስፒከር ዝበሃል ግን የለን። ይከኣል እዩ። ካብ ደረጃ ናብ ደረጃ ከምቲ ዝድለ ክንስጉም ግን እንታይ ክግበር ኣለዎ? ናብዚ ኢና ክንመፅእ ሕጂ። ኣብ ቋንቋ ሰለስተ ነጥቢ ከልዕል እየ። ዘድልየና እንታይ? ግራመር፣ ሰዋስው፣ ቮካቡላሪ፣ ቃላት፣ ዶስ ስኪልስ፣ ስፒኪንግ ስኪልስ። ሕጂ እዚ ብዙሕ ሰብ የደናግሮ እዩ። ግራመር፣ ቮካቡላሪ ዘይብሉ ስኪልስ ኣሎ ድዩ? ስፒኪንግ፣ ሊስኒንግ፣ ሪዲንግ፣ ራይቲንግ ዝበሃሉ ኣርባዕተ ስኪልስ ኣለዉ። ሪዲንግ ኤንድ ራይቲንግ ድሒሩ ዝመፅእ እዩ። ሊስኒንግ ኤንድ ስፒኪንግ ግን ኣብ ቀዳማይ ቋንቋና እውን፣ ኣብ ቋንቋ ኣደ እውን ትውልድ መሰበለ ካብታ ዝተወልደላ መዓልቲ እዩ ክሰምዕ ይጅምር። ቃላት ሰምዕ ሰምዕ ምስ ግዜ ሽዑ ካብቲ ዝሰምዖ ዝፀንሐ እታ ዝቐለለሉ ከድምፅ ይጅምር። እቲ ዝሰማዕናዮ ኢና ንዛረብ። ስለዚ ምስማዕን ምዝራብን ኣብ ግራመር ኣብ ገለ ከይከድካ እውን እቲ ምስማዕን ስኪልስ ጥራሕ በይኑ ትመሃረሉ ግዜ ኣሎ። ከም ናይ ኔቲቭ ላንጉጅ ማለት እዩ። ከምቲ ቋንቋ ኣዴኻ ክትመሃር ከለኻ ትመሃሮ፣ ኣኳየሪንግ ንብሎ፣ መምሃር ዘይኮነ ኣኳየሪንግ። ኣኳየር ትገብሮ ማለት ሲምፕሊ ትረኽቦ ወይ ትወስዶ፣ ኦኬ፣ ኢልና ክንገልፆ ንኽእል ንኸውን። ስለዚ እዚ ክንገብር ደሊና ሰለስተ ነገራት እዮም። ቮካቡላሪ፣ ግራመር ኦር ስኪልስ። ኣየናይ እዩ መጀመርያ ዘድሊ? ብዙሓት ሰባት ግራመር ከይተምሃርካ ቋንቋ ክትዛረብ ኣይትኽእልን ኢኻ ዝብል እምነት ኣለዎም። ጌጋ መረዳእታ እዩ። እዚ ኩሉ ቋንቋ ኣዲኡ ዝዛረብ ሰብ ግራመር ኣይተምሃረን። ስለዚ መጀመርያ ዘድልየና ግራመር ኣይኮነን፣ ቃላት እዩ፣ ቮካቡላሪ። ብውሑድ ቃላት፣ ሙሉእ ስርዓት ዘይብሉ፣ ሙሉእ ግራመር ዘይብሉ ሓሳብና ክንገልፅ፣ ዘድልየና ክንሓትት፣ ዘድልየና ሓቲትና ክንረክብ ንኽእል ኢና ብቃላት ጥራሕ። ስለዚ መጀመርያ ዘድልየና ቃላት እዩ። ዋላ ሓንቲ ቃላት ዘይፈልጥ ሰብ እቲ ደረጃ ናይቲ ቤት ትምህርቲ ብዘየገድስ፣ ብቕዓትን ዓቕምን ናይቲ መምህር ብዘየገድስ፣ ግራመር 10 ዓመት ሜርካ ግራመር ከም ዝርድኦ ክትገብር ኢኻ። ቃላት ዘይፈልጥ ከይደ፣ ከይዱ፣ ከይዳ ክብል ዘይክእል ሰብ፣ ኣነ እሱ ክብል ዘይክእል ሰብ ግራመር ክትምህሮ ኣይትኽእልን ኢኻ። ስለዚ ነቲ ዝተምሃርካዮ ቃላት፣ ነቲ ትፈልጦ ቃላት መስርዕ ንምትሓዝ፣ ስርዓት ንምትሓዝ ኢኻ ግራመር ትምሃር። ስለዚ ግራመር ድሒሩ ይመፅእ። መጀመርያ ዘድልየና ቃላት እዩ። ስለምንታይ? ሓደ ዝጅምር ዘሎ ሰብ ቁሩብ ቃላት እንተፈሊጡ ካብቲ ውሑዳት ቃላት ዘይፈልጥ ሰብ ንላዕሊ ሓሳቡ ክገልጽ ይኽእል፣ ድላዩ ክረክብ ይኽእል። ጠምየ፣ thirsty፣ hungry ክብል ቃል ዝፈልጥ ሰብ hungry ተኢሉ፣ ኦኬ፣ ሰብ መግቢ ወይ ጸሚአ ክብል ተኽኢሉ thirsty ተኢሉ፣ I am ገለ እቲ ካልእ ቋንቋ ይትረፍ፣ ግራመር ይትረፍ፣ thirsty ወይ ከዓ ኣብ ክንዲ ጠምየ መግቢ food ተኢሉ፣ ኦኬ፣ መግቢ ደልዩ፣ መግቢ ወይ ኣብ ጽርግያ ኮይኑ ፋርማሲ ደልዩ እንተ ኣብቲ ከባቢ ስኢኑ እሞ ፋርማሲ ዝሕብሮ ሰብ ተደልዩ፣ እሞ ቋንቋ እንግሊዝ ዘይፈልጥ ግን ፋርማሲ ትብል ቃል ጥራሕ ትፈልጥ ኮይኑ ፋርማሲ ተኢሉ ሓደ ሰብ፣ "Oh, you go straight and turn left." በዚኣ ከድካ ንየማን ንጸጋም ጥሪኻ ትረኽባ ክብሎ እዩ። ፋርማሲ ከም ደለየ ይፈልጥ ኣሎ። እታ ፋርማሲ ትብል ቃል ተደይፈሊጡ ወይ ሜዲሲን ትብል ቃል ተደይፈሊጡ ግን ዋላ ሓንቲ ክገብር ኣይክእልን እዩ። ስለዚ ብቃላት እዩ ዝጅምር ኮሚኒኬሽን። ቋንቋ ንምሃር ፐርፌክሽን ከነርኢ፣ ዓቕምና ከነርኢ ዘይኮነ፣ ቋንቋ ንምሃር ምስ ሰባት ክንረዳኣሉ እዩ። ንክትረዳእ ዝሕግዘካ ከዓ ብመሰረቱ ቃላት እዩ። ብቃላት ጌርካ ሓሳብ ክትገልጽ። ቃላት እንዳዓበየ ምስ ከደ፣ ናይ ቃላት ዓቕምኻ እንዳበዝሐ ምስ ከደ፣ ካብ ሓንቲ ቃል ናብ ክልተ ቃል ናብ ሓረግ ክትከይድ ግድነት እዩ። ድሒሩ ከዓ ግራመር ይመጽእ። ስለዚ መጀመርያ ክንፈልጦ ዘለና ቃላት እዩ ዝብላና። ቃላት ዝበዝሐ ቃላት ተፈሊጥካ ዝበዝሐ ክትሓቶ ትደሊ ነገር ናይ ምሕታት፣ ሓቲትካ ዝደለኻዮ ናይ ምርካብ ዕድል ኣለካ። ወይ ገለ ሰባት ክዛረቡ ከለዉ ብዛዕባ እንታይ ይዛረቡ ከለዉ ናይ ምርዳእ ዕድል ኣለካ። ምስ ብዝሒ ቃላትካ ዝኸይድ ናይ ምርዳእን ሓሳብካ ናይ ምግላፅን ዕድልካ ይዓቢ ማለት እዩ። ስለዚ ቃላት ኮይና መጀመርያ ክንብል ዘለና ቮካብላሪ ተልና ብኸመይ ንምሃሮ? መጀመርያ what kind of words are most important ንኽእል ግን ብኸመይ ንምሃሮም ቃላት? ቃላት ክንምሃር ዘለና እቶም ብሉፃት፣ እቶም ቀንዲ ዘድልዩና ቃላት፣ ኣብ መዓልታዊ ህይወትና ዝደጋገሙ ቃላት፣ ኣገደስቲ ቃላት ምልላይ ፀገም የብልና። ሕጂ ሰባት፣ ዕድመን ቴክኖሎጂ ኣብ ዝሓለፈ 3000 መዓልታዊ ንጥቀመሎም ወይ ከዓ እቶም ብቋንቋ እንግሊዝ ብዘይ ፀገም ሓሳብና ክንገልፅ ዘኽእሉና ቤዚክ ኣብ ኤቭሪዴይ ዘለዉ፣ ኣብ መዓልታዊ ህይወትና ዘለዉ ቃላት 3000 ምዃኖም ብኦክስፎርድ ተዳለወ። ኣነ እውን ሓደ ብሓደ በበርብዓ ገይረ ከቕርቦ ጀሚረ መፅሓፍ። እቲ ቃላት ምስ ትርጉሙ፣ ምስ ኣደማምፅኡ። ስለዚ ነቲ ኣገዳሲ ቃላት ምልላይ ፀገም የብልናን። ከመይ ንምሃሮ እቲ ቃላት ግን ዝብል ሕቶ ኣሎ። ቃላት ከምቲ ዓንቶ ዝብልኮ ሕጂ እውን ብባህጊ 20 30 ቃላት፣ 40 50 ቃላት ኣብ ሓደ መዓልቲ ተፅንዕ ይኽእል ኢና። ኣፅኒዕካ እውን ትርጉም የብሉን። ስለዚ ካብ 5 ስጋዕ 10 ቃላት መሪፅና ከም ምስ ዘለና ግዜን ዓቕምን ዕድመን ኣብ ግምት ኣእቲና ዝተወሰኑ ቃላት ተራ ወሲድና፣ ንኣብነት ሓሙሽተ ቃላት መዓልቲ ኢልና፣ ሓሙሽተ ቃላት ኮንሲስተንት ከየቋረፅና መዓልታዊ ክንምሃሮ ንኽእል መገዲ። እዚ ከዓ ግዜ ሰዊእና፣ ናይ ስራሕ ግዜና ወሲድና፣ ናይ ትምህርቲ ግዜና ሰዊእና ዘይኮነ፣ በይኑ ግዜ ከይወሰና ንዑ፣ ኣብቲ ትርፊ ዝበሃል ሰዓታት፣ ንኣብነት፣ እንዳ ሻሂ ኣቲኻ ሻሂ ምስ ኣዘዝካ፣ እታ ሻሂ ስጋዕ ትመጻካ ዘላ ግዜ ኣውጻእ ኢልካ ተንባጽል። እዚ ንክትገብር ከኣ እተን ቃላት እተን ደድሊኻ፣ እተን ናይ ሎም መዓልቲ ናይ ዕለት ሓደ ክትምሃረን ዘለካ ቃላት ኣብ ንእሽተይ ካርድ ጌርካ ኣብ ጁባኻ ምሓዝ እዩ። ክትድቅስ ከለኻ ስጋዕ ትኸስ ትብል፣ ምስ ተበራበርካ ስጋዕ ትስእ፣ ቁርሲ እንዳተደረበ ስጋዕ ቁርሲ ተዳልዩ ዝቐርብ ኣብ ዘሎ ግዜታት ጥራሕ ናይ ስራሕ ናይ ትምህርቲ ዕድል ከይሰዋ ወይ ግዜ ከይሰዋእና ኣብዚ ትርፊ ትርፊ ሰዓታት ጥራሕ ሓሙሽተ ቃላት መዓልቲ ምጽናዕ ቀሊል እዩ። ስለዚ ኣብ ወርሒ 150 ቃላት፣ ኣብ 10 ኣዋርሕ 1500 ቃላት ማለት እዩ። እዚ ከዓ ቋንቋ እንግሊዝ ከም ድላይካ ክትዛረብ ዝኽእል ብዝሒ ቃላት እዩ። ስለዚ ቃላት በዚ ኣገባብ እዚ ክንምሃሮም ኣለና። እቶም ቤዚክ ቃላት በየን ንጅምር? በየኖት ቃላት ንጅምር? ኣየኖት እዮም እቶም ሞስት ኢምፖርታንት? ሕጂ ቋንቋ እንግሊዝ ብዘይ ፀገም ሓሳብና ክንገልፅ 3000 ቃላት ከም ደሊና ፈሊጥና። ካብቲ 47000 ቃላት ናይ እንግሊዝ እቶም 3000 ጥራሕ ደሊና ኣብ መዓልታዊ ህይወትና ዝደጋገሙ። እቶም ካልኦት ከ ተተባሂሉ፣ እቶም ካልኦት ቴክኒካል ወርድስ ክኾኑ ይኽእሉ። ናይ ባዮሎጂ ዲክሽነሪ ጥራሕ ኣሎ። ናይ ሜዲካል ዲክሽነሪ ኣሎ። ኣሽሓት ቃላት ዘሎ። እዚ ኣሽሓት ቃላት እዚ ኣብ ዓመት ሓንሳብ ናይ ሰማይ ኣየድልየካን እዩ። ደድልየና ንዓና እቲ መዓልታዊ፣ ኣብ ናይ መዓልታዊ ምንቅስቃስና፣ ኣብ መዓልታዊ ህይወትና ዘድሊ ቃላት። እዚአን ከዓ 3000 ምዃነን ብኦክስፎርድ ተለልየን ኣብ ዝኾነ ይኹን ጉግል ጌርኩም ክትረኽቦ ትኽእሉ እዮም። ካብዚአን ከ ሞስት ኢምፖርታንት እንተ ደኣ ጀማሪ ኮይኑ 3000 ይኹን ብዙሕ ኮይኑ ስለ ዝስምዓካ፣ እተን ቤዚክ መጀመር ዝኾና ከ 50 ቨርብስ፣ 50 ናውንስ፣ 50 ኣድጀክቲቭስ፣ ተነፂረን ወፂኣ ኣለዋ። ንዓና ኣብዚ ከቕርበን እየ፣ ሓደ ብሓደ ከንብበን ኣይክእልን እየ። ኣድላዪ ተኾይኑ ነፍሲ ወከፈን መምስ ትርጉመን መምስ ኣዳምፀን ኣብ ካልእ ቪድዮ ቀርባ ክላ እየን። ሕጂ ግን ኣብ ዲስክሪፕሽን ከፈልኩም እየ። 150 ቃላት እዚአን ከይፈለጥና ክንብገስ እውን ኣፀጋሚ ምዃኑ ንፈልጥ። ናውንስ፣ ኤርያ፣ ቡክ፣ ቢዝነስ ዝብል ኣብ ስክሪን ትሪእዎም ዘለኹም ድሓር ኣብ ዲስክሪፕሽን ገድፈልኩም እየ። ኣድጀክቲቭስ፣ እተን ቀንዲ 50 ኣድጀክቲቭስ ነገራት ክንገልፅ ዝሕግዛና፣ ከምኡውን ቨርብስ፣ ኣክሽን ዝገልፃ፣ 50 ቃላት በብደረጃ ተፋይኖም ኣሎ። ጀነራል፣ ቨርብስ ፎር ሆም፣ ኣብ ገዛ ንጥቀመለን ቨርብስ፣ ቨርብስ ፎር ስኩል፣ ምስ ትምህርቲ ዝተኣሰራ፣ ምስ ስራሕ ዝተኣሰራ፣ ምስ ጉዕዞ ዝተኣሰራ፣ እተን መሰረታውያን ዝበሃላ ቃላት 150 ቃላት ኣብዚ ቀሪበን ኣለዋ። ነዘን ቃላት እዚአን ብምፅናዕ ወይ ካብዘን ቃላት እዚአን ነተን ዘይትፈልጠን ብምፅናዕ፣ ድላይካ ክትሓትት፣ ሓሳብካ ክትገልፅ፣ ክትዛረብ ክትጅምር ወይ ክትዛረብ ከም ትኽእል፣ ዋላ ሓንቲ ቃል ተጠቂምካ እውን፣ ደድልየካ ሓቲትካ ክትረክብ ከም ትኽእል ምፍላጥን ምብጋስን እዩ። መበገሲ ቃላት እየን። ቃላት ግን እኹል ከም ዘይኮነ ክረኣየና እዩ። ብቃላት ሓንቲ ቃል ጌርና ሓቲትና፣ ንኣብነት ከምቲ ቀዲመ ዝበልክዎ፣ ኣብ ሓደ ከባቢ እንድሕር ፋርማሲ ኣድልዩና፣ ሓንቲ ቃል ፋርማሲ ኢልና ሓደ ሰብ፣ ኦኬ፣ ኣብኡ ከሎ ተረዲኡ ፋርማሲ ከም ዘለኻ ይሕብረካ። ግን ሙሉእ ሙሉእ ከም ዘይሓተትካ ርዳእካ እዩ። ስለዚ ዝሓሸ ክትገብሮ ትደሊ። ቁሩብ ቃላት ምውሳኽ እዩ ዘድልየና። ንኣብነት question words ሸውዓተ ሸሞንተ፣ where፣ why ኣብዚ ኣቕሪበን ኣለኹ። ነዘን ቃላት እዚአን፣ ነዘን question words ብምውሳኽ ኣብ ክንዲ ፋርማሲ ጥራሕ ትብል፣ ፋርማሲ where ብምባል ዝያዳ ገላፂ፣ ኣበይ ከም ዝርከብ ፋርማሲ ትሓክም ዘለኻ ዝያዳ ዝነፀረ፣ ዋላ ቋንቋ እንግሊዝ ፅቡቕ ዘይመልከ ሰብ እውን ክርዳእካ ከም ዝኽእል። ስለዚ ካብ ቃል ናብ ሓረግ፣ ካብ ሓረግ እንዳደየብና ንኸይድ። ካብዚ እንዳለዓለ ክኸይድ ከሎ፣ ኣብ ክንዲ ሓንቲ ቃል ወይ ክልተ ቃል፣ ኣብ ክንዲ ፋርማሲ ወይ ፋርማሲ where፣ go where፣ why go፣ እንታይ ትኸይድ ኣለኻ ክንብል፣ ኣብ ክንዲ ብክልተ ቃላት ካብኡ ንላዕሊ ክንጥቀም ክንጅምር ከለና፣ ቃላትና እንዳዓበየ ክኸይድ ከሎ ግን፣ ዝበዝሐ ቃላት ተኮይኑ፣ ብስርዓት ዘይተሰሪዑ ትርጉም ከይህልዎ ይኽእል እዩ። ስለዚ እንዳበዝሐ ምስ ከደ ግራመር የድልየና። ኣብዚ እዩ ግራመር ዝመፅእ። መሰረታዊ ቃላት ምስ ፈለጥና፣ መሰረታዊ ምሕታት፣ ምምላስ፣ ሓሳብና ምግላፅ፣ ዝደለናዮ ነገር ምሕታት ምስ ከኣልና፣ ብዝሰፍሐን ብዝነፀረን መገዲ ንክንገልፆ ግራመር የድሊ። ድሕሪ እዚ ኢና ናብ ግራመር ንመፅእ። እንተዘይኮነ ግን መጀመርያ ዘገድሰና ቃላት እዩ ንምባል እዩ። ወል፣ ካብ ቃላት ናብ ሓረጋት፣ ካብ ሓረጋት ናይ ሕቶ ቃላት ብምፅናዕ፣ እተን ናይ ሕቶ ቃላት ዝብላ who፣ where፣ when፣ why፣ how፣ which፣ whose and whom ዝብላ። እዘን ቃላት እዚአን ሓዊስና ኣብ ክንዲ ብሓደ ቃል ብክልተ ቃል ሓሳብና ክንገልፅ ንኽእል። እዚ ኣብ ቋንቋና ክንሪኦ ኢና። ቋንቋ ኣደ ክመሃር ከሎ መጀመርያ ሓደ ቆልዓ ዝገብሮ ጌጋታት ኣሎ። ዓብ ሰብ ክልተ ሰበይታት መፅአን እንዲያን ኣይብልኒ። ኦኬ? ሴድያ፣ ሴድያታት ስለ ዝሰምዐ ሰበይቲ፣ ሰበይታት ክብል ይኽእል እዩ ሓደ ቆልዓ፣ ሓደ ህፃን ክጅምር ከሎ። እቲ ዓቢ ግን፣ ኣንስቲ ማለት ካሊእ ክብሎ ከሎ እንዳኣረሞ ከይድ ኣሎ፣ በብመዓልቱ ከዓ እንዳኣረሞ ከይድ። ስለዚ ውሑድ ቃላት እዩ ዝዛረብ ቆልዓ፣ ጌጋታት ኣለዋ መጀመርያ። ንኣብነት ማይ ተድልዮ ማይ ጥራሕ ይብል። ቁሩብ እንዳዓበየ ምስ ከደ ግን ኪንኡ ብሓረግ ክዛረብ ይጅምር። ማማ ማይ ክብል ይኽእል ይኸውን። ካብኡ ንላዕሊ እንዳዓበየ ምስ ከደ ዝያዳ ስትራክቸር ገብሮ ምስ ጀመረ ቋንቋኡ፣ ማማ ማይ ሃብኒ፣ ማማ ማይ ደልየ ዝብል ቋንቋ ክመፅእ ይኽእል። ካብዚ ቀፂሉ፣ ማማ ማይ ዶ መቐበልክኒ ዝብል ትሕትና ዘለዎ፣ ስርዓት ዘለዎ፣ ሞር ኣፕሮፕሪየት ዝኾነ ቋንቋ ክጥቀም ይጅምር። ስለዚ በቲ ዝወሓደን ብቃላት ኢና ንጅምር። ብምሉእ ስትራክቸራል ዝኾነ ግራመር ኣይንጅምር ኢና። ዋላ ኣብ ቋንቋና እውን እንተኾነ ኣይኮነ ኣብ ካልኣይ ቋንቋ። እዚ ኣብ ካልኣይ ቋንቋ ብውሑድ ቃላት ደድልየና ክንረክብ ክንፍትን ጥራሕ እዩ ዘለና። ቁኑዕ ኣለኹ ድየ ኣለኹን፣ ፐርፌክት ድየ ኣይኮንኩን ዝብል ሕቶ፣ ሕቶ ኣይኮነን፣ ኣድላይ ኣይኮነን። ቋንቋ መረዳድኢ እዩ። ብቃላት ጌርና ኮሚኒኬት ክንገብር ተኽኢልና፣ that's important፣ እሱ እኹል እዩ። ንዕኡ ግን ኩሉ ግዜ ስለ ዘይንዓግብ፣ ካብኡ ንላዕሊ ዝሓሸ ሓሳብና ክንገልፅ፣ ብዝሓሸ መገዲ ክንዛረብ፣ ዝያዳ ኮሚኒኬት ክንገብር ግን እንዳዓበና ምኻድ ኣይተርፍን። ክንጅምር ከለና ግን ብቃላት ብሓደ ስፐሲፊክ ነገር ክንጅምር፣ ብመሰረት ክንጅምር ኣገዳሲ እዩ። ወል፣ ካብዚ ቀፂልና ቃላትና እንዳበዝሐ ምስ ከደ፣ እቲ ብዙሕ ቃላት ኣብ ሓደ ሰንተንስ ዝኣቱ ሓደ ሙሉእ ሓሳባት ክስራዕ ስለ ዘለዎ፣ ግራማቲካል ሓፀርቲ ናይ ግራመር እንዳወሰድና እንዳሰራዕናዮ ንኸይድ። ነዚ ዝምልከት ካልእ ቪድዮ ክንገብር ኢና። መጀመሪ ቃላት ምዃኑ ግን ኣብዚ ርኢና ኣለና። ካልእ ምስቲ ግራመር ተታሒዙ ዝመፅእ ዘገድሰና ቪድዮ፣ teaching and learning ዝብል እዩ። ብዙሓት ሰባት ሓደ መምህር ተምሂሩ፣ እቲ ተምሃራይ ተማሃረ መስሎ እዩ። Teaching and learning ግን ዋላ ኣብ ሓደ ክላስ ኮይኑ በበይኑ እዩ። መምህር ምሂሩ ክኸይድ ይኽእል እዩ። እቲ ምሂረ ኢሉ ዝሓስቦ ተምሃራይ ከይተምሃረ ክተርፍ ይኽእል እዩ። ስለዚ መምህር ይምህር ምህላው ዘይኮነ፣ እቲ ተምሃራይ ይመሃር ምህላው እዩ ዝያዳ ዝገድሶ። እቲ ዝመሃሮ ትምህርትስ ነቲ ተምሃራይ እንተ ብምምጣኑ፣ እንተ ዓቕሙ ብምዃኑ፣ እንተ ኣብ ሙድ ብምንባሩ፣ ንተምሃራይ፣ ተምሃራይ ተማሂሩ ዶ ኣይተምሃረን እዩ ሕቶ። መምህር ምሂሩ ዶ ኣይመሃረን ኣይኮነን። መምህር ክምህር እዩ። መምህር ምሂሩ ተምሃራይ ተምሃረ ግን ትርጉም የብሉን። ስለዚ ነዚ ዝምልከት ሓደ ሰፊሕ ኣናሊሲስ ኣለና። ኣብ ካልእ ቪድዮ ከቕርቦ ክፍትን እየ። ንሎሚ ግን ሓደ ተምሃራይ ክጅምር ከሎ ብቃላት ጀሚሩ ብውሑድ ቃላት ሓሳቡ ክገልፅ ከም ዝኽእል፣ ፐርፌክሽን ከም ዘየድልዮ ኣብ መጀመርያ፣ ኣብ መጀመርያ ዘድልዮ ምርዳእ ጥራሕ እዩ፣ ምሕታት ጥራሕ እዩ፣ ወይ ክሓትዎ ከለዎ ምርዳእ ጥራሕ እዩ ዘድልዮ። ነዚ ከዓ ቃላት እኹል ምዃኑ ብቃላት ክንጅምር ከም ዘለና እያ ትገልፅ እዛ ቪድዮ እዚኣ። ኣብ ዝቕፅል እተን ካልኦት ክልተ ቪድዮ ዝቐፅኩወን ኣካትለ ከቕርበን እየ፣ ምስዚ ቀፂለን ስለ ዝኸዳ። ንሎሚ ግን that's all I have. Thank you very much. Have a nice time. Bye bye.